ኣልሓምዱሊላህ ወሰለላሁ ወሰለም ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ድሕሪ ሰላተል ፈጅር ምድቃስ ሕኩም ናቱ እንታይ እዩ? ብፍላይ ድማ ኣብ ለይቲ እንተ ደኣ ትሰርሕ ኮይንካ ኸ ዝብል ኣሎ። ጠብዓን ዑለማእ ዝዝክርዎ፣ ኩላ ግዜ ቀልጢፍካ ክትድቅስን ከምኡ ድማ ኣንጊህካ ቅድሚ ፈጅር እውን ተሲእካ ወይ ድማ ናብ ሰላተል ፈጅር ቀዲምካ ክትርከብ፣ ብድሕሪ ሰላተል ፈጅር ድማ ናብ ጉዳይካ ናብ ርዝቅኻ ክትከይድ፣ እዚ እቲ ዝበለጸ እዮም ድብሉ። ድሕሪ ሰላተል ፈጅር መክሩህ እዩ ምድቃስ ዝብልዎ፣ ምኽንያቱ ካብ ረሱል ዓለይሂ ሰላቱ ወሰላም ወይ ኩነታት ናይ ረሱል ድሕሪ ፈጅሪ ኣይድቅሱን እዮም ነይሮም። ነዓም፣ ካብኡ እንታይ ይብሉ? መክሩህ እዩ ይብሉ። ላኪን እንተ ደኣ ናይ ስራሕካ ኣብ ለይቲ ኮይኑ ወይ እውን ብሙባሕ ዝኾነ ስሂርካ ኔርካ፣ ድቃስ እንተ ደኣ ዘድልየካ ኮይኑ ተደቂስካ ላ ባእስ ይብሉ ማለት እዮም። ላኪን እቲ ዝበለጸ ድሕሪ ሰላተል ፈጅር ኮፍ ኢልካ ክትቀርእ ወይ ተስቢሕ ክትገብር እንተ ደኣ መሻቕል ዘይብልካ ማለት እዩ። መሻቕል ተልዩካ ድማ ናብ ጉዳይካ ክትከይድን ከምዚ ዝተባሃለ ድማ እንተ ደኣ ኣድላዩ ኮይኑ ድማ ደይደቀስካ ጸኒሕካ እውን ክትድቅስ ላ ባእስ ይብሉ። ላኪን ሓዲስ ነቢ ሰለላሁ ዐለይሂ ወሰለም "ኣላሁመ ባሪክ ሊኡመቲ ፊ ቡኩሪሃ" ዝብል ኣሎ። ንሱ ድማ ኩላ ግዜ ኣብቲ ናይ ንግሆ ትሰርሖ ብዙሕ በረካ ኣለዎ ማለት እዩ። ላኪን ሙሕታጅ ተኮይንካ ኣብ ናይ ለይቲ ትሰርሕ እንተኮይንካ፣ ጸገም የብሉን ክትድቅስ። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለም ዓላ ነቢይና ሙሓመድ። ካብተን ሕቶታት ተሓቲተን ዘለዋ፣ ኢዛ ነዘለ ልመጠር፣ ዝናም ክዘንም እንከሎ ዝበሃል ዱዓ፣ ከምኡ ድማ ድሕሪ ዝናም ወይ ድማ ማይ ሃሪሙ ምስ ኣቋረጸ ኸ እንታይ ንብል ዱዓ ዝብል ኣሎ። ኣወለን ማይ ክሃርም እንከሎ ኣላሁማ ሰይበን ናፊዓ ኢልካ ዱዓ ትገብር። ኦ ኣላህ፣ ዝጠቅም ማይ ኣፍስሰልና፣ ጉድኣት ዘየውርድ ማለት እዩ። ከምኡ እውን ማይ ምስ ሃረመ፣ ማይ ጠጠው ምስ በለ እውን እቲ ማይ ብፈድል ናይ ረቢ፣ ብራሕማ ናይ ረቢ ንምርግጋጽ ሙጢርና ቢፈድሊላሂ ወራሕመቲሂ ትብል። ብናይ ኣላህ ልግስን ርህራሄን ማይ ንምርካብ በቒዕና ኢልካ ዱዓ ትገብር ማለት እዩ። ከምኡ እውን ማይ እንተ ደኣ በርቲዑ እሞ ድማ ካብ ጉድኣት እውን እንተ ደኣ ፈሪሕካ፣ ኣላሁማ ሓዋለይና ወላ ዓለይና፣ ኣላሁማ ዓለ ልኣካሚ ወዚራቢ ወቡጡኒ ልኣውድየቲ ወበናቢቲ ሸጀር ኢልካ እውን ዱዓ ትገብር። ኦ ኣላህ፣ ኣብ ከባቢና እምበር ኣብ ልዕሌና ኣይተውቅዕ። ኦ ኣላህ፣ መሬትን ሳዕርን ዝበቕለሉ ቦታታት፣ ኣብ ስንጭሮታት፣ ኣብ መብቆል ኣእዋም ንኽወቅዕ ግበረልና እናበልካ እውን ዱዓ ትገብር። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለም ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ማይ ክሃርም እንከሎ ነጎዳ ወይ ነጉዲ ክሰምዕ እንከለኻ ወይ በርቂ እንታይ ትብል ካብቲ ዱዓታት ዝብል ሕቶ ኣሎ። ራዕድ ክትሰምዕ እንከለኻ፣ ሱብሓነ መን ሰብሐ ራዕዱ ቢሓምዲሂ ወልመላኢከቱ ሚን ኺፈቲ ትብል። እዚ ካብ ሰይድና ዙቤር ረዲየላሁ ዓንሁ ዝተመሓላለፈ እዩ። ከምኡ እውን ሰይድና ኣቡ ሁረይራ ካነ ኢዛ ሰሚዐ ራዕዱ ቃለ ሱብሓነ መን ዩሰቢሑ ራዕዱ ቢሓምዲሂ ይብሉ ነይሮም። ሱብሓነ መን ዩሰቢሑ ራዕዱ ቢሓምዲሂ ይብሉ ነይሮም። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለም ዓላ ነቢይና ሙሓመድ። ካብተን ሕቶታት ቀሪበን ዘለዋ፣ ቅራኣተል ቁርኣን፣ ቁርኣን ክትቀርእ እንከለኻ ቅልጥፍ ቅልጥፍ ኢልካ ከየስተንተንካ ተደቡር ከይገበርካ ምቕራእ ሕኩም ናቱ እንታይ እዩ ዝብል ኣሎ። ኣወለን ካብቲ ክፍለጥ ዘለዎ ቁርኣን ልከሪም ክትቀርእ እንከለኻ ምእንትን ዝያዳ ክትጥቀም ፋኢዳ ክትረክብ ህድእ ኢልካ፣ ከምኡ ድማኒ ተደቡር ጌርካ መዓኒ ናቱ እናተረዳእካ ክትቀርእ እንከለኻ እሱ እዩ እቲ ሱና። ولذلك ربنا عز وجل كتاب أنزلناه إليك مبارك ليدبروا آياته ኢሉ። ከምኡ እውን ربنا عز وجل أفلا يتدبرون القرآن ኢሉ። إذن እቲ ሱና ክኸውን ዘለዎ ኣብ ኣቀራርኣ ተደቡር፣ ከምኡ ድማኒ እንታይ እዩ ዝብል ዘሎ መዓኒ ናቱ እናተረዳእካ ክትቀርእ ከለኻ ሽዑ ኢኻ ካብ ቁርኣን ዝያዳ ትጥቀም ማለት እዩ። ላኪን ምናልባሽ እውን ሓደ ሰብ ልቡ ናብ ካሊእ ዘንቢሉ እንተ ደኣ ቁርኣን ቀሪእዎ እውን ተደቡር ተደገይሩ እውን እቲ ኣጅሪ ኣለዎ። ላኪን እቲ ሱና ብተደቡር ክትቀርእ ከለኻ እዩ። والله أعلم وصلى الله وسلم على نبينا محمد.